ሰላም፣ ኣብ ናይ ሎሚ መደብና ከምዚ ክንሰርሕ ኣይነበረናን። በቃ ሶሪ በዚ ኣጋጣሚ እዚ። ኣብ ከምዚ ግዜ ኢኻ ኣብ ጎነይ ነይሩ። ተዛሪብኩም ኣይትፈልጡ። ሞራል እውን የብልኩም። ሎቕማጽ። ኣንታ እንታይ ምስ እንታይ ኢኹም ከተስምዑና ደሊኹም? ክኢለ ኢሉ። እዚኦምን እዚኦምን ክንርኢ ኢና። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። ሰናይ ምክትታል። ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ይክእል እዩ። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል፣ መጀመርታ ጥዕንኡ ክሕልው። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ትፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይቀርቡ፣ ሓንቲ መዓልቲ ጥዕናኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን ምእንቲ ስድራኻ ክጥዕሙ። ነብሲ! ምሳይ ዲኻ? ና፣ ና! እወ፣ ንዓኻ፣ ንዓኻ። ምሳይ? ከመይ ውዒልካ ዝሓወይ? ደሓን ዶ ውዒልካ? ደሓን ዶ? ጽቡቕ፣ ጽቡቕ። ደሓን እየ። ቁሩብ ናይ ምሳሕ ተወሓሒዱኒሲ፣ ቁሩብ ዓቕምታት ከኣ ተሓጻጺሩኒሲ፣ ዓዓቕምኹም ሓጉዙኒ እብል ኣለኹ እሞ፣ ዓቕምኻ ክትሕግዘኒ ኢለ እየ ጸዊዐካ። ዘይሰምዖ የብለይን። እሞ ካብቲ ኔው ጸዊዕካ ዲኻ ትልምነኒ? እንታይ ደኣ እሞ ክገብር? ናብኡ መጺኻ ትልምን? እዚ ኩሉ መገዲ ጎየ ጎየ ከይደ፣ ሰጊረ፣ ተጠውየ፣ ዘሊለ መጺአ ኣብኡ ምስ በጻሕኩ፣ ይርዳእኻ ተበልካኒ ደኣ እሞ እንታይ ክገብር? በይነይ ክምለሶ እዚ ኩሉ መገዲ? ኣነ ከይርዳእኻ እንተ ኢለካ እዚ ኩሉ መገዲ ብእግረይ ክምለስ ማለት ድዩ? ዋእ፣ እንታይ ኣለዎ እሞ ንስኻ ተተመለስካዮ ደኣ ደይ ምስ ገንዘብካ ኢኻ ትምለሶ ዘለኻ። በል ይርዳእኻ ኢለካ ኣለኹ። ኪድ በል ተመለሶ። ለማኒ፣ ህኩይ ለማኒ። ኪድ ተመለሶ። ጉያ ወስኸሉ። ቤት። ርገጸላ። ተመሊሰ ከይረግጸካ ስነ ስርዓት ግበር። ወስኸላ በል ከም ትማጻጻእ ኢኻ። ርገጸላ። ኪድ ኪድ። ከምቲ ዘብዘብ እንዳበልካ ዝመጻኻ ዘብዘብ እንዳበልካ ተመለስ። ርገጸላ እብለካ ኣለኹ፣ ወስኸላ። ጁዕ ጥሙይ፣ ጥሙየ ጥሙይ። ተዝህልወካ ዶ ክንድኡ ምተዛረብካ? ከመይ ቀኒኻ? ዳ ጭሕሚ ወጊእኪ ድዩ? እስከ ግደፈና። ይትረፍ ንስኻ ኣቦኻ እኳ ጭሕሚ የብሉ። ኣቦሓጎይ ጫሕሚ ነይሩ። ነጢሩ ናበይ ሓሊፉ? መዋዕልቲ ከመይ ኣለዉ? በዓል ደጀን ዓካት? ኣለዉ፣ ኮል ይብሉ። በዓል ሚልካ በዓል ተረኽበኸ? ጽቡቕ ኣለዉ ኩሎም። ቀስ ብቐስ ዲኺ ናብ ከሲት ክትበጽሒ ደለኺ? ብኻ ብቐስ ጀሚርኪ። እንታይ ረኺብለኪ ኣነ? ኣይገደፍካዮ እንተ ሃለውለው። መመሊሱ ዝከደኒ ዘሎ ንሱስ። ከሲዳ ዓቢሩ። ኣበይ ሸነኽ ወደይ? ብዕራይ እኮ ዓብርኒ። ብዕራይ ተኸውን እንታይ ክኾነኪ ፍቂርክዮ? ከምኡ ሕማቕ መዓልቲ ትውዕል እንዲኻ? ሕማቕ መዓልቲ ውዒለ። ሌላ ደዊላ ኸዓ ኣይመጽእን እየ ኢላቶ። ብምስጢር ሓዝያ፣ ሰሊኻ ዝወጸት ምስጢር እያ። ሓቅኻ ዲኻ? ኣነ እኮ ብሓሶት ብዙሕ ኣይኮንኩን፣ ስለ ዘይጠቕመኒ። ግናይ፣ ሓሶት ደኣ ንመን ከይጠቅም? በዓል ዕርዶም ስለ ዝጠቕሞም ድዮም ዝሕስዉ? ኣመል እምበር። እቲ ሓሶት ንዕርዶም እንተዘይጠቕሞ፣ ዕርዶም ንሓሶት ይጠቕሞ። ኣይ ዘረባ። እሞ ሌላ ስለ ዝጠለመቶ እዩ ጻድቕ ክመስል ዝዋዕዋዕ ክኣስር ጸኒሑ። ተራኺብኩም ዲኹም? ኣብኡ ኣሎ ኣብቲ ድኳን። ብኣፍኪ ኢኺ ድሕሪ ሰሪዕኽዮ እምበር ብግብሪ እዛ ቀዳማይ ረኺብክዮ። እሾኽ። ባይ ዘ ወይ ሕጂ ምስ ባርቹ ተራኺብና ማለት እዩ። ኣጋጣሚ ብውሽጢ ዕሊልና ኩሉ ነገር ጉዳይ ዝተፈጸመ ናይ ትማሊ፣ ትማሊ ድዩ ነይሩ? ብቕድሚ ትማሊ። ብቕድሚ ትማሊ ዘጋጠመ ማለት እዩ። ኣጋጣሚ ናይ ሕርቃን እዩ ነይሩ። And ጓሓፍ ዲኻ? እንታይ ገይረ? እሺ፣ ሶሪ፣ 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 መዓረይ። ኦኬ፣ ቀጽሊ። ናይ ከምዚ ናይ ምሕራቕ ገለ መለ ስምዒታት ከምኡታት ስለ ዝነበረ እዩ። And ንኹላትኩም ከኣ ሶሪ ይብለኩም ማለት እዩ። ኣነን ባርቹን ከኣ ተረዳዲእና ኩሉ እቲ ጉዳይ ፈቲሕናዮ ኣለና። Yes sir, guys። እዚ ወዲ ብዙሕ ተመክሮ ንምኮር ኢና። እንታይ ዳ ኣብ ሓዊ ክትጥበስ ኣለካ ከም ጎልድ, you know። Yes sir። ንኸይድና ሕጂ ክንወጽእ ኢና። ተረዲእካ ሶኒ? ጋይስ፣ ተኸየፉ ኩልኹም እትሪእዋ ኣለኹም። ጸቢቓ ዶ ሓዲራ ከመይ? ምስቲ ብህዝቢ ትጻወቱ፣ ብህዝቢ ንጻወት ኣይኮና ዘለና። የጋጥም እንዲ ጀምዓ መዓሪ። ኣይ ባርቹ ሓወይ፣ ከምዚስ ኣየጋጥምን እዩ። ከምዚ ኣየጋጥምን እዩ። ብህዝቢ ጥራይ ዘይኮነ ወላ ብፍቕሪ ኢኻ ትጻወት ዘለኻ። ፍቕሪ ቀሊላ፣ ቀሊላ ፍቕሪ ብእውነት። እዝግዮ ከመይ ሓፊረ መስለካ? ሓፊረ እዛ ቪድዮስ ከመይ ኢለ ክሰርሓ ኢለ ሸሞንተ ቪድዮ ሰሪሐ፣ ሸሞንቲአን ደምሲሰየን፣ መበል ታሽዓይቲ እዚኣ ዝሰርሓ ዘለኹ። በቃ ሓፊረ። ትማሊ ነዚ ህዝብስ ተባኢሶም ኢለ ዜና ዘርጊሐስ ከመይ ኢለ ሕጂ ተዓሪቖም ኢለ፣ ተዓሪቖም ኢለስ ከመይ ኢለ ነዚ ህዝቢ ክነግሮ ኢለስ ተሰቂቐ ሓፊረ። በቃ ገጸይስ ኣይከፍታን፣ ኣይከፍታን ገጸይ። ብምሉእ ገጸይስ ነዚ ህዝብስ ኣይሪኦን፣ ተሰኪፈ ክንዳኹም። ውይ፣ ወዲ ግን ሓያል እዩ፣ ሓያል እዩ ባርቹ። ተጠርጢርካ ኣለኻ ባርቹ ሓወይ። ገለ ናይ ጎንደር፣ ገለ ናይ ጎጃም፣ ገለ ሽሑር መሳልስ ኣለካ፣ ኣለካ። በር ትማሊ ትነብዕ ነበረትስ ሎሚ ከምዚኣ ኢላ እናሰሓቐት ትመጽእ እያ። ገለ ፓወር ኣለካ ዘይተፈልጠ። ገለ ሓይሊ ኣለካ። ሓይልኻ ቀሊል ኣይኮነን ዝሓወይ። እስኪ ምስ በዓል ኢራን ኣሜሪካ ግጠመሉ እዚ ሓይሊ እዚ። እዚ ክእለት እዚ ገለ እስኪ ኣብ ፖለቲካ ተሳተፍ፣ ዓለም እንተንበርከካያ። ዋይ። ብዝኾነ እቶም ህዝቢ ዕድል ገይረ እታ ትማሊ ሕማቕ ኣይተዛረብኩን፣ ኖ ኮመንት ኢለ እታ ጉዳይ ዓጽየያ እየ። ሕጂ እውን ኖ ኮመንት። በቃ ዜና ስለ ዝኾነ እንታይ ደኣ ክገብር? ተባኢሶም እያ ዜና፣ ተዓሪቖም እያ ዜና፣ ወሪዶም እያ ጨብጨብ፣ ተሰቒሎም እያ ጨብጨብ ስለ ዝኾነት ናባኹም ዝዝርግሓ ዘለኹ እምበር ኣይተዋሓጠትለይን እዚኣ እውን ኖ ኮመንት። ላይክ ኣይትረስዑ። ዩቱብ ኣለዎም ከዓ ሳብስክራይብ ግበርሎም ኢኹም። ቪድዮ እውን ደምስሱልና ኢሎም ኣለዉ። ኣበይ እኳ ከይድምሰስ ግን ደሓን ኢሎም ኣለዉ። ያ ስራሕና እዩ። ኣየሳእነና ካስ ኢና ነሽነሽ ካብ ሃገረ ጀርመን የቐንየለይ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን ሓደ ወዲ ደቀምሓረን ሓደ ወዲ መንደፈራን እንታይ ይፈልዮ? ብጀካ ኣተሓሳስቦም በየናይ ዓጽሚ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉእ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ እዩ ደኣ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንግሆ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት፣ ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ኣነ ብፍጹም ክጻወር ኣይክእልን እየ። በቃ ብቐዳማይ ኣብ ዩቱብ ሪኦ ነይረ፣ ሸውዓተ መሓዙት ሸውዓተ ኣዕሩኽ ገይሩ ተመሪዑ ሓደ። ዋ፣ እንታይ ዕላማኹም? እንታይ ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም? ንገሩና እሞ ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ኦ፣ ሰብ ተጸሊሉ፣ ሕማቕ ኣሎ ሰብ። ደሓር እዚ ብያቲ መግቢ ክትሕዙ ከለኹም ኣይትኾምርዎ፣ ኣይትኾምርዎ፣ በጃኹም ኣይትኾምርዎ፣ ኣይትውድእዎን ኢኹም። ትውድኦ ኢኻ እስኻ፣ እስኻ ትውድእ እንጀራ ብያቲ፣ ትውድእ እስኺ ብያቲ። ዋ፣ ብሓደ ጸብሒ ገሊእኹም ዓቢኹም ገሊእኹም። ፈልጠኩም እየ፣ እዚ ካልእ ክትመስሉ ይትፈትኑ። ጭንቀት። ደሓር እዞም ተዓዲምኩም መጺኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም። በቃ መርዑት እንዳበሉ ከለዉ ንስኹም ብዛዕባ ኣውራጃ ወጋሕ ትብሉ። ኦ፣ ኦ፣ ገሊኹም ከኣ ኣለኹም ቅድሚ መግቢ ምሓዝኩም። ዝሓወይ፣ ሸቓቕ በየን ኣላ? ሸቓቕ በየን ኣላ ትብሉኒ። ኣነ ስኻን ማዕረ እዩ ዝብጽሓና ዝወራይ። ተረዲእኻኒ? That's it። ኣይተጽመኒ። ዕሰለ ክኸውን ከሎ ንመርዓዊ ሓፍ ኣቢልካ ምንጣር፣ ንመርዓት ምስ ቬሎ ኣሰብሲብካ ምንጣር። እንታይ ድዩ ዕላማኹም? ዋ፣ እንታይ ድዩ ምስጢር? ተዛረባታ። ንሓመዱ። ኣንታ፣ ስማዕ፣ ገሌኻ ከኣ ኣለኻ፣ ከይጸሓፍካ ኣቲኻ፣ ከይሓገዝካ ከይጸረኻ ትወጽእ ከኣ ኣለኻ። እስኻ ሕጂ እንዳ ወዲ ኢኻ እንዳ ጓል፣ ምስ መን ኢኻ ትጽጋዕ ንገረኒ። ዋታ ንገረኒ በጃኻ፣ እንታይ እዩ መደብኩም ንስኹም ኤርትራውያን? ኦ፣ ሰበይትኻ ክጸልኣ ደልየስ መጽልእኻ ስኢነላ። ክላለየኪ እንደ ክትግረሚ ኢኺ። ኣብ ውሽጢ ሓጺር ግዜ ክትጸልእያ ኢኺ። እንታይ ትብል? ሓቂ ዘረባ፣ ንዓይ ቀዲማ ሰበይትኻ ክትኮን ብምኽኣላ ጥራይ ሕጉስቲ ኣይኮንኩን። በዚ ጥራይ እኹል ምኽንያት መጽልኢ ኣለኒ። ዲቡ፣ ሓደ ሰሙን ባጽዕ ክንጠፍእ ደልየ ኣለኹ። ክገርመካ ከሰክሓ ደልየ ኣለኹ። ባዕላ ክትፈትሓካ ዲኻ ደሊኻ? መን ደኣ ብሓጢኣት ክኣትወላ? ተቖንዝያ፣ ተቖንዝያ ባዕላ ንፋታሕ ክትብልኒ። ሓሳብካ ንፈጣሪ ምትላል እዩ። ደሓር ከኣ ኣብቲ መወዳእታ ፍርዲ ዓለምስ ባዕላ እያ ንፋታሕ ኢላትኒ ኢልካ ኣብ ቅድሚ ፈጣሪ ክትውሕስ ማለት ድዩ? ዋ፣ ኣለኒ ወዲ ዘውዲ። ንሰሙን ሕሰብሉ ኢለያ ኣለኹ። ሓሲባ ንፋታሕ ተኢላትኒ ግርም። ኣይኮነትን ግን ክሳቐ ጥራይ እያ ዘለዋ። እንታይ ሽዑ ከይፈተወት ፍትሕ ፍታሕ እዩ ክትብል እያ። ወዲ ዘውዲ እኮ እየ፣ እንታይ ዘረባ ኣላ? ሰበይትኻ ቀልጢፍካ ፍትሓያ፣ ምሳኻ ምድቃሰይ። ኣቲ ዲቡ ጓል ሹቕ፣ ነዛ ጓል እኮ ድሮ ፈቲሐያ እየ። ለይቲ ዓራት ጥራይ እያ ትራኽበና። ልሙድ ከይተርፍ ከኣ ኣብቲ ዓራት ገለ ቁሩብ ዕቑር ንብላ። ውድእ ምስ ኣበልኩ ኸ ሕቖይ ሂበያ ክሕርንቐልኪ እየ ዝሓድር። ወዲ ዘውዲ ከባድ እንታይ ኣለኒ እቲ ዲቡ ሽኮር። ማ። ንሳ ምስ ተፋትሐት ኣነ ምሳኻ እንተደቂሰ ሓላል እየ። ኣቲ ዲቡ ኩሉ ግዜ ምሳኺ ሓላል እዩ። ጥራሕ ሕጂ መዓልቲ ንፍለ። ምሳኺ ይሓድር እንተ ዝህሉ ኮነ ናብቲ ዘላቶ ዓራት ገጸይ ከማን ኣይምጠመትኩን እብለኪ ነው። እንታይ ክዛረብ ዘለኹ? ፍትሓያ። ክትፍታሕ እያ። ናትኪ ፍታሕ ጥራይ ዝጽበ ዘለኹ ዲቡ ሽኮር። ሓንቲ መዓልቲ ጥራይ ፍለየለይ። ዲቡ በጃኺ ግዜ ትብለይ። ፍቕርና ከም ድላይና ጌርና ክነስተማቕረሉ ኢና ዴቪደይ። ደጀነይ፣ እሞ ሕጂ ናይ ኣዴታተይ መፂእኒ ኣሎ። ንሱ ክፀፈደኒ ኣሎ። እሱ ፀገም ዘለዎ ኣይኮነን። ጥራሕ መደብ ግበሪ፣ ኣነ ኸዓ ካብ መደብኪ ድሕር ኣይክብልን እየ። ክትምርዓዉ ከለኹም። ጎበዝ፣ ጎበዝ። ታሽ ደኣ መን ክዛረበኒ? ጭውጭው ብሊ። እዋ። መሳረኒ፣ በትረኒ ኣብ ክሳደይ ጥራይ ድገለ ድኸይድ። እዋ። ኣነ? እዋ። ነብሪ ኣናብር ከመይ ደም ትምድሪ? ነብሪ ዘፍርሃኒ ዋላ ዝብኢ። ጥሒስኩም ትሓልፉ ነይርኩም? ትመነ ባስታ። ዝብኢ እና ካብ ቅድሚ። እዋ። ዝብኢ የፍርሃኒ፣ ነብሪ የፍርሃኒ። ዋላ ሓደ መዓልቲ ነብሪ ገጢሙኩም ኣይፈልጥን? እዋ። ለይትን መዓልትን እምበር። ግን ሓንቲ ነብሪ፣ ሓንቲ ጤል ተበሊጹለይ ኣሎ እምበሪ፣ ነብሪ ደኣ በዚሕዎም እኳ፣ ግን ኣይብላዕክዎን እዩ። ዋላ ብለይቲ ትንቀሳቐሱ ነይርኩም? የለን ድዮም ሓየሎም? ሰምዕኹም ኣለዉ። እቲ ደሓር ክምስክሩ እንድዮም። እቲ ድቅስ ድየ ገዛ ብዓዲ ፈልጦ ድየ ዓዲ። ብድካ ባሕሪ በረኻ ጥራይ ጎስነት ማለኒ ልረ ይሓዝኳል። እወ፣ እወ። እወ፣ ልረ ከምዚኣ ገበርኳ። ጽቡቕ። ናይ ጥሪት ጉስነት ቀዳማይ ንዋይ ተስፋ ጨንጭሩ ናብ ኣበይ እኳ ናይ ራያ እኳ እንደ ሰለስተ ኣርባዕተ ሓሙሽተ ኮና እየ ነይረ። ግን እንታይ ሰሚዐ ኣቦ ኣስመሮም? እስኪ። እንታይ ሰሚዐ? ምስ ተመርዓዉ ኣቦ ኣስመሮምሲ ኣርባዕተ ሓዳር ወዲ ከተናድዩ ፈቐዱ ኮለል እናበልክ ደኣ ጸርፊ ከማን ክውሕደኪ? ፈኳስ፣ ፈኳስ፣ ፈኳስ። ሲኬ፣ ሓቀይ እዛ ጓል ውቃዕ? እዋ፣ ሰይጣን ውቃዕኺ? እንታይ ናይ ውቃዕ ዝኸውን? ኣገባብ ግበሪ። ኣርያም፣ ጠባይ ዘይትገብሪ፣ እንታይ ኢና ጌርናኪ? እዋ፣ ንስኻ ኸኣ እምበር ናታ ጸግዒ ኮይንካ። ኖ ኣሬ፣ ኣነ ንዓኺ እንድየ ዘፍቅር፣ ከመይ ገይረ እሞ ናታ ጸግዒ ክኸውን? ግን ሓቂ ዘረባ ክሳብ ሕጂ ዝበዝሐ ጌጋታት ናትኪ እዩ ዘሎ። ዋ፣ መጽያትኒ እምበር ኣነ እኮ ይመጸኽዋ። ኣነ እኮ ናብ ሲራከይ እምበር ናባኺ ኣይኮንኩን መጽየ። እስኺ ግን ከይወስደልኪ ፈሪሕኺ ሓንሳብ ክትሃርምኒ ደሊ ሓንሳብ ከኣ ትጸርፍኒ። ጉድ ዶ ረኺበ? ዋ፣ ኣብ መኣደይ መጺኡ ንዘዕገርገረኒ ካልእ እውን ኣሎ ክትፈልጢ። ደሓን ንሱስ እንታይ ከም ትገብሪ ሓቢርና ኢና ክንሪኦ። እቲ ኣወዳት ናማትኪ ዝበልክዮ ኸኣ ኣፍኪ ኣገባብ ተግብሪ ክሕሸኪ። ኣነ ዝመስል ቆንጆስ እንታይ ኮይነ ኣወዳት ናማተይ ዝጠመትኩ? ክትፈልጢ ብዝሓለፍክዎ ጎደና ቋሕመም እዮም ዝብሉለይ። ግን ፍቕሪ ምስ ተፍቅሮ ስለ ዝኾነ ካብ ኩሎም ደቂ ኣዳም ንሲራከይ መሪጸ። ስለዚ እስኺ ኢኺ ኣብ ዘይመኣድኺ ኢድኪ ጦብሎቕ ተብሊ ዘለኺ። መልክዕ መምዘኒ ኮይኑ ይፈልጥን እዩ። ገበርኪ እንተማዕረገ ውሽጥኪ ባዶ ምዃኑ ግን ድፍረት ክምስክሮ ኣሎ። ክሳብ ዘይንፋለጥ ደፊርኪ ከምዚ ምባልኪ እስኺ ኢኺ ባዶነትኪ ገሊጽክለይ። ባይዘወይ ምዃኑ መዛርብቲ ኣይኮናን። ንስኺ ደኣ እንታይ መዛርብቲ ክንከውን? ሲራከይ ንዓናይ በላ ኣፋንወኒ። እንታይ ትጥምተኒ? ኪድ ኣፋንዋ። ድሕሪ ሕጂ ግን ናብ ቴሌፎነይ ገጽካ ከይትድውል ሕራይ። ስምዓኒ እንዶ፣ ተይ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ እብለኪ ኣለኹ። ጠቕላላ ኣደኻ ካብ ትወልደካ? ወላ፣ ወላ። ኦ ማይ ጋድ፣ ኢሂ፣ ጸዓዱ ገለ ወላ። ወላ፣ ወላ፣ ሎማዓንቲ ሕጂ ናይ ምጥሪ መጺና ኣሎ ኣብ ዘብጤ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ፣ ወላ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ እስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ደኣ ከይደ፣ ሕጂ ደኣ ከይደ ኣሪገ። 28 ቀሪበ። ወዲ 28 ዓመት ጌንካስ ብጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ደኣ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲእክን፣ ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ፣ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚአ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ፣ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮም እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? ናበይ ደኣ? ግዜ ተሊካ ሻሂ መስተየካ። ዋይ፣ ደስ እናበለ ምሰተኹ፣ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ፣ እንዳለመነትካ? ኦኬ፣ ሕራይ። ኣበይ ክትመስትያና? ኣብ ዝመረጽካዮ። ንስኽን እንዲኹም እተን ጋበዝቲ ኣብ ዓቕምኽን ትወስዳኒ። ኣጆኻ፣ ኣብ ደስ ዝበለካ። እሞ ፓርኪንግ ንስተ? ናትካ ዳ እዛ መኪና? ኢ፣ ምሳይ ትኸይድ እንድያ። ፎርማ ደኣ ኣለካ እምበር። ደይ ባበላ ግና ትዛረባና ኢኻ። ንመጀመርታ ግዜ ሃፍታም ወዲ ኣላሊኽኒ። በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ጽቡቕ፣ ኣምላኽ ይመስገን። እዋይ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ። ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣታዊ በቃ። እንታይ ዲኻ ስርሒ? ዌይተር። ብሓንሳብ ዲኻ ንሰርሓ? እሞ ዌይተር ደኣ እሞ ምሽቲ ይባሎ እዩ ድበሃል? ከምዚ ከማኻ ሃፍታማት ዓማዊል ተኾይኖም ደኣ እወ። ኣለዎ ግዲ። ወደይ ስቕ ኢላትካ ዓቕምና እዩ ኣታዊና። ኦይ። ከተመስግን ንስኺ ኸኣ ተዓዊትልኪ። እይ። ተኽኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካዮ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ እዋ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ትብጻሕኩም። ኦ፣ ኣይትዘራረይለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቓት ደኣ መን እዩ? ንዓኣ ተደሊኻ ሕተተላ እምበር ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹ። ቁጽረይ ዶ እሞ ክህበካ? ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ወለዲ ክኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና? ኣበይና ሻንስቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኸይና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ኣብ ባስ ደይበስ እታ ሰበይትስ ኣበይ ትፈልጦስ ትብል ኣላ። ኣነ ኸዓ ሓንሳብ ርኢናኒ ተረዲእኒ ግን ስቕ ኢለ ከይደ። ሽዑ ጽንሕ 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 ኢለን ነታ ጎነን ዘላ ጓለን እያ መስለኒ ኢላ ምልክት ገይራ ብዛዕባ እወ ኣብ ቴሌቪዥን እዩ ክትፈልጥዮ። ኢለ እንዴ ንብረትኩም ጠርንፉ። ወይ መሰንበድ። ዳዕዋ ተዓውዓው ገለ መለ ገለ ኣታ ሓንዲኽ ማማ እንታይ ኾንካ? ኣብ ህዝብን ፖሊስን ኢና ንፈልጦ። ኣብ ቴሌቪዥን ኣብ ህዝብን ፖሊስን። ተሓዊስና እንዲቲ ፕሮግራም። እታ ገጽ ከዓ ንኸምኡ እያ ምስለኒ። ስኩኒ ተቢላ እያ ምስለኒ። ሕጂ ናይ ባስካ ዘምፅኣ ወዲ ገዛውትና እዩ። ሓንቲ ላል ዘበለቶ ጓል ድሕሪ ክንደይ ቆፂርዋ። ቆፂርዋ ሎማዓንቲ ቆፀራ ኣለኒ ነገር ኢልና። እንታይ ደኣ እሞ ናይ ሻሂ የብለይን ካባኹም እየ። እሞ እንካ ገለ ኢልናስ 50 ቅርሺ ሂብዋ። እንታይ 50 ቅርሺ እንታይ ክትገብርዋ? ሻሂ ዲኹም ተስትያ? እታ ደሓና እታ ካልኣይቲ ወስኹላ ገለ መለ 100 ቅርሺ ሂብናዮ። ሒዝዋ ይኸይድ። ሒዝዋ ይኸይድ። ባስ ደይቡ እህባ። እንጂ 50 ቅርሺ ምስ ሃብክዋ ነቲ ሓደ 100 ቅርሺ ኮይና ጥቕልልቲ፣ እታ 50 ሂቡ እዩ፣ እታ 100 ጥቕልልቲ ወሲድዋ። ድይብ ኢለ ናይ ሓደ ኢሉ ባስ ደይቡ ቅርሺ 99 ተጠቒለን ተዋሂበን። ሰበይቲ ደይበን 99 ቅርሺ፣ 100 ሂበና 99 ቅርሺ ማለት ሂባተን። ድሕሪ ቁርቲ ምስ ከደት ኡይ ጀሚረን ሰበይቲ 99 ቅርሺ ተሰሪቐ። ኣዘን ማማ ንሕና በጃኽን ተሃዊኽና ኣለና ባዕላ ባዕልና 100 ክንህበክን ገለ ብለን ሰብ ከዓ ኖ ኖ ደይ ገንዘብ እየ ኣይደልን እየ ገንዘብ እየ እንደልያኒ በዚኣ ጌርኩም እንዳ ፖሊስ ትወስዱኒ። ወዲ ተሸርሽሩ 99 ጥራይ እንካ ዘለዎ። በቲ ከዓ ቆፀራ ኣለዎ። ቆፀራ ከዓ ኣለዎ ከዓ በቲ ኣማራፂ የለን። ናብታ ፖሊስ ድሕሪ በፂሑ ከዓ እሱ ይጥርጥር ክውሰድ። በቃ ባዕለን ፈልጣ እዘን 99 ኢሉ በዛ ፊንስትራ ድርብይ ኣቢሎም ቅርተይ ኪድምሰስ ይቕሬታ ሬታ ረኺበን ረኺበን። ንዓይ ከ ኣጋጢማትኒ። ናትካ እዚኣ። ንዓኻ ኣጋጢማትካ። ሓደ ኮንካ ክልተ ይከውን ኢለ የለካ ንዝኾነ ሰብ ኣይትንገር። መጆ ከይነግረካ ናትካ እያ ግን። ናተይ። በቃ። ከምዚ ክንሰርሕ ኣይነበረናን። በቃ ሶሪ በዚ ኣጋጣሚ እዚ። ኣብ ከምዚ ግዜ ኸ ኣብ ጎነይ ነይሩ፣ እዚ ነገር እዚ ክሓልፍ ምዃኑ ገለ ዘረዳእኪ ዘተባብዓኪ ዝነበረ ሰብ ኣሎ? በዚ ኣጋጣሚ እዚ ቴንክ ዩ ክትብልዮ ትደሊ ሰብ? ፋሚሊ እዮም። ፋሚሊ ካልኣይ ከዓ ሳዱ በዓል እሱ። በዚ ኣጋጣሚ ብጣዕሚ ቴንክ ዩ። ገዛና ዋላ ማለት ዋላ ከም ስድራ መጠን ንዓይ ጥራይ ኣይኮንኩን ተፀሪፈ ኣብቲ ሽዑ ሰዓት፣ ዋላ ካባይ ሓሊፉስ ናብ ፋሚሊ ከይዱ እቲ ጉዳይ። እሶም ግን በቲ ስራሕ ተረዲኦምለይ ኣጆኺ ስለ ዝበሉኒ ጥራይ ብጣዕሚ ቴንክ ዩ። ሳዱ ዋላ ቴንክ ዩ በዚ ኣጋጣሚ። ፅቡቅ እዩ። ብሓፈሻ ነቲ ህዝቢ ንሕና እንዲና ኣጋጊና ክብለክሲ ብናሃና ስእሊ ሒዙ ስለ ዝኸደ እዩ። ግን ሓደ ነገር ኣነ ክዛረቦ ዝደለኹ ሲ ንዓይ ኣይኮነን፣ ንዓ ነታ ጓል ማለት እዩ። እዚ ዝነበረ ዘረባ ሲ ንሓደ ሰብ ካብ ክትፀርፎስ ክትግስጦ እዩ ትበለፀ። ማለት ሲ ዓብ ሰብ ክትኮን ኦልሬዲ ሓደ ደንቆሮ ሰብ እንዲ ዝፃረፍ ክፃረፍ ከሎ ማለት ኩሎም ኣይኮኑን። እቶም ዝፃረፉ ሰባት ውሑዳት እዮም። እቶም ዝዛረቡ ሰባት ግን ንፉዓት ብዙሓት ነይሮም እዮም። ዋላ ንዓይ ደው ኢሎም ዝዛረቡ ሰባት ነይሮም እዮም። ንሰሉ እውን ዝዛረቡ ሰባት ኣይሰኣኑን ነይሮም እዮም። ተማሃረን ስለ ዝነበረ ኣለዉ። ሕጂ ንሓንቲ ሓፍትኻ ንእሽተይ ሓፍትኻ ክትጋገ ከላ ቀስ ኢልካ ኢኻ ተረድኣ። ከምዚ ከምዚ ትግበሪ እንተኾንካ ከምዚ ትገብሪ ኣለኺ ኢልካ ኢኻ እምበር ብሰንኪ ከምኡ ሲ ብዙሓት ሰባት እዛ ሰብ እዚኣስ ከምኡ በዚሕዋ ብዙሕ ነገር ናፍቲ ናብ ፋሚሊኣ ዝመፅእ ነገራት ናብኣ ድመፅእ ዝነበረ ገለ በዚ ዘጋጠመ ሲ ሓዳሽ ወላ ሓንቲ ፈልጥ ኣብ ኣርት ኣትያ ተረዲኽኒ። ኦልሬዲ ናህና ጌጋ ምዃኑ ዛረብ ኣለኹ። ኣጋጊና ኢና ነቲ ህዝቢ ንሕና ዝገበርናዮ ነገር እዩ መልሲ መፂና ግብረ መልሲ እዩ። ግን ካብ ምፅራፍ ካብ ገለስ ተዝለምዶ ነይሩ እቲ ሰብ እቲ ናህና ህዝቢ ሲ ተዝለምድ ከምዚ ግበሩ ከምዚ ግበር ጌጋ ኣለካ ከምዚ ንዓይ ክዛረበኒ እኮ መሰል ኣለዎ ህዝቢ። ምክንያቱ ኣነ ክሰርሕ ከለኹ ንህዝቢ ኢለ ዝሰርሕ ነቲ ህዝቢ ከስሮ ከዓ ኣይደልን ተረዲኽኒ። ብምሻሎ ብዘይጠቅማ ነገር ኣምፅኤ ሓንቲ ንእሽተይ ነገር ተዓባብያ ገለ ሰብ ንዓይ ክኸስረኒ ኣይደልን። ምክንያቱስ ነዚ ህዝቢ እዚ ክረክብ ኢለ ክንደይ ዝፅዕር ዘለኹ። እንድሕር እቲ ህዝቢ ጠፊእኒ ከዓ ወዲአ ኣለኹ ኣነ ማለት እዩ። ክሰርሕ ኣይክእልን ንመን ኢለ ኣርት ክመፅእ። ሕጂ ግን እቲ ሰብ ግን ከምቲ ኣነ ንዕኡ ኢለ ከምዚ ክድደልዮ ከም ትደልዮስ ንዓና እውን እንድሕር ድደልየና ብልክዕ ከምዚ ደስተማቕረና ስለ ዝኾነ እንዲ ርኢና ዘሎ ቀስ ኢሉ ክዛረበና ኣለዎ፣ ቀስ ኢሉ ክመኽረካ ኣለዎ። ገለ ንዓይ ሽግር የብሉን። ንሳ ነታ ጓል ዝኾነት ግን ንእሽተይ ጓል ወላ ዓባይ ጓል ኮይናስ ብጣዕሚ ቪቮ ሕጂ ንባዕልኺ ዝኾነ ፀርፊ መፂክስ ኣይትፃወርን ኢኹም። ርእስኻ ስሕዘካ እዩ። ከም ትጭነቕ እዚ ኩሉ ከምዚ ኢለ እንዳስራሕኩስ ሰብ ፀሊእኒ ዶ ኢልካስ ትስከፍ ኢኻ። ብፍላይ ኣብ ናህና ብጣዕሚ ኢና ንስከፍ። ኣብ ኣርትስ ብጣዕሚ ኢኻ ትስከፍ። ሕጂ ንዓ በዚ ኣጋጣሚ ኦልሬዲ ደሓን ሓሊፋቶ እንድያ፣ እዚ ኩሉ ሽግር ሓሊፋቶ እያ፣ ፈጣሪ ስለ ዝሓገዛ። ግን ከተባብዕዋ ወይ ከዓ ከምዚ ግበሪ፣ ከምዚ ይግበር እዩ፣ ከምዚ ክትገብሪ ኣለኺ ኢሎም ክምዕድዋ ይሓይሽ ካብ ክትፃረፉ ማለት እዩ ኢለ ሓስብ ኣነ። ለካ ኣነ ወላ ያ። ኣነ ዋስ ንግዜ ደስ ብለካ። ያ፣ ደስ ትብልኒ ኸያ፣ ኦፍ ኮርስ። ሞንክ ደንባው ኪድ ኩፉ ኣነ ልመስልስ ንግዛዊት። ዋ፣ ንምንታይ ደኣ ደለኸ? እሞ ኣነ ደኣ እሞ ከመይ ገይረ ሓዳር ገብረልኪ? ማለት ከመይ ገይረ ገብረልኪ ማለት ከመይ ገይሮም ሓዳር ትገብሩ? ናይ ኣነ ሙደይ ጓል ናይ ግዛዊ ዓለም ክሪኣ ጥራይ ደሊ ምስ ዝኾነት ጓል ዓለመይ ክርኢ ያው። እሞ ምሳይ ትሪኣ ዓለምካ። ያ፣ ናይ ኣነ ኩሉ እቲ ስጋ ክጥዕመ የደሊ። ዝተፈላለየ ስጋ ደስ ይብለኒ። ያ። ክንደይ ድንግል ረኺብካ ኣለኻ ኣብ ህይወትካ ምሉእ? ባዕ ዘለኻዮ ዕድመ ሲ ክንደይ ድንግልና ረኺብካ ኣለኻ? ዋ፣ እዛ ሕቶስ ከባድ እያ እንድዒ። ኣብራር ዑስማን ይቕሬታ ሓትት ኣሎ። እስከ ስምዕዋ፣ እንታይ ይቕሬታ፣ ንመን ይቕሬታ ዝብላ ዘሎ ንስማዓ እሞ። ምግራመይ እንድየ ወዲአ ኣይተጸበኽዎን ማለት ሲ ኣነ ብኻልእ እየ ዝገልጾ ነይረ። ሃገርና እዩ፣ መራሒና እዩ፣ ብዙሕ ነገራት ኣለዎ። ስለዚ ንኽብራ ደው ዝበለ ሰብ ክተኽብሮ ግድን እዩ። ንኽብራ ደው ዝበለ፣ ንኽብሪ ህዝቡ ክኸይድ ከሎ እውን ነዛ ክብሪ እዚኣ የኽይድ እዛ ዝብለካ ትጽቢትና ሓደ ስለ ዝኾነ ናጽነት ትጽቢትና ሓደ ስለ ዝኾነ እቲ ንነጻነት ኤርትራ ሕራይ ሓደ እዩ ትጽቢቶም። ግን እታ ነጻነት ኤርትራ ትብላ ኣላ ድያ? ክቡር ስነ ጥበባዊ ኣብራር ዑስማን ተረኺባ ድያ? እታ ነጻነት ሲ ሓደ እዩ ነይሩ ዕላማኹም፣ ጀብሃ ኩን ሻዕብያ ሓደ እዩ ነይሩ። ባይ ዘ ወይ ምሳኻ እዩ ጀብሃ ነይሩ በረኸት። ግን እታ ነጻነት ተረኺባ ድያ? ናይ ኢሳያስ እንድያ ኮይና ዘላ። ኣብ ስደት እንዲኻ ትነብር ዘለኻ ንስኻ። ሓርነቱ ዝፈቱ ወናም ተቓላሳይ እዩ፣ ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ስዒርካኒ በረኸት ክብሎ ደስ ምስ ህዝቡ ዝመረጾ ሲ ስዒርካኒ በረኸት ይብሎ፣ ስጋዕ ሕጂ የጣዕሰኒ እዩ ይብል ኣሎ። እቶም ሰባት ስምዕዎ እሞ ድግም ኣቢሉ። ኢሉ እዩ ከይዱ። ነቲ ዝፈቱ ወዳ ክብሪ እዚኣ የኸይዱ እሳ ዝብለካ ትጽቢትና ሓደ ስለ ዝኾነ ናጽነቱ ሓርነቱ ዝፈቱ ወናም ተቓላሳይ እዩ፣ ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ምስ ህዝቡ ዝመረጾ ስጋዕ ሕጂ የጣዕሰኒ። ኣበይ ድዩ ዘሎ ህዝቡ? ንሕና ህዝቢ ዶ ኣይኮና? ኣብ ኢትዮጵያ ዘሎ ህዝቡ ዶ ኣይኮነን? ኣብ ሱዳን ዘሎ፣ ኣብ ኡጋንዳ ዘሎ፣ ኣብ እስራኤል ዘሎ፣ ኣብ መላእ ዓለም ዘሎ ህዝቢ ኣይኮነን? ኤርትራ ምኻድስ ህዝቡ ምምራጽ እዩ? ኣንታ ንድሕሪት ምለሱ እንታይ እዮም ወሪድዎም ኣታ? እንታይ ኮይኖም ኣታ? ዝግዮ፣ ዝግዮ። መንእሰያት ቆልዑ ይጠፍኡ ኣለዉ። ዕድመ ዝወደአ ሰብ ደኣ እሞ ኩሉ ሰብ ክመውት፣ ኩላና ክንመውት ኢና በብግዜ። ሎቕማጽ። ሓቂ እንተለኩም እዚ ብዛዕባ ጭልቁዕ መንእሰይ ዝጠፍእ ዘሎ ኣብ ሊብያ፣ ኣብ ኢትዮጵያ፣ ኣብ ፈቐዶ ዓለም ብዛዕባ ዘይትዛረብ። ሓሰውቲ፣ ኣምሰሉታት፣ ኣምሰሉ ሰብ ጸላኡ፣ ኣምሰሉ ሎቕማጽ፣ ኣምሰሉ። ብዛዕባ መንእሰይ ኤርትራ ተዛሪብኩም ኣይትፈልጡ። እዛ ዝጠፍአ መንእሰይ ዓዱ ዘይኣተወ ተዛሪብኩም ኣይትፈልጡ። ሞራል እውን የብልኩም። ሎቕማጽ። ኣንታ እንታይ ምስሉ? እንታይ ኢኹም ከተስምዑና ደሊኹም? ክኢለ ኢሉ እኳ። ኣይ፣ ዋይ። ኣቦና በረኸት ታሪኹ ኢና ንዛረብ ዘለና እምበር ከም ኩሉ ሰብ እዩ ዕድመ ወዲኡ እዩ። ወዲያ። ሃብትን ርኽበትን ፈላለ እዩ። ስእነትን ድኽነትን ፈላለ እዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩካ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ ንሰብ ከልግበካ ኣይክእል እዩ። ስጋኻ ብጽቡቕ ክነብር ይኽእል እዩ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። በላ እዘን ደቀይ ዕድመን ጥዕናን ይሃብክን። ካብ ቤተ ክርስቲያን ኣይትፈለያ። ቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ ይነውሕ እምበር መዓልቲ ኣለዎ።